መንግስትን ህዝብን ኤርትራ ምምሕዳር ስርዓት አሜሪካ ከም መቀጸልታ ዝንቡዕ ተጻባኢ ፖሊሲታቱን ዝኣወጆ ዘይሕጋዊ በይናዊ እገዳ ብቃልን መንፈስን ከም ዝወግዙ ሚኒስትር ዜና ሎሚ ኣብ ዘውጽኦ መግለጺ ፍሊጡ ሙሉእ ትሕዝትኡ ይስዕብ መግለጺ ሚኒስትር ዜና ምምሕዳር ስርዓት አሜሪካ ከም መቀጸልታ ዝንቡዕ ተጻባኢ ፖሊሲታቱ ሓድሽ ዝመስል ዓላቂ እገዳ ኣዊጅሎ ኣብ ቀርኒ ኣፍሪቃ ብሓፈሻ ኣብ ኢትዮጵያ ኸኣ ብፍሉይ ዘላቂ ርግኣት ዝፈጥር መሰረታዊ ፍትሕ ንኸይወሓስ ቀጻሊ ማለት ዝተናውሐ ናይ ህውከት ሕሱም ሸንኮለል ንምምሕዳር ንኤርትራ ብጠቐነ ግዳይ ማለት ገንሸል ንምግባር ዝዓለመ ኣህጉራዊ ሕጊ ዝረግጽ ልዕላውነትን ናጽነትን ሓርነትን ህዝብታትን ሃገራትን ዝግህስ በይናዊ እገዳ እዩ ነዚ ዓለቕ ንምዕብላኹ ኣፋፍኖት ሓቂ ዘይብሉ ጠቐነታት እናፈብርኽካ ብናይ ሓሶት መናፍሕ እናጋዋሕካ በይናዊ ክሲ መስሪትካ ብዕዱጋት መሰኻኽርካ ክውን ጌርካ እገዳ ምብያን ኣረብራቢ ሕሱር ሕላገቲ ኣሽከዕላል እዩ ኣብ ርእሲ መሃረንቲ ጸርፊ ከም ዝበሃል ግን ህዝቢ ኣሰቒኻን ኣጥሚኻን ናዕቢ ንምብግጋስ ዘይሕጋውን ኢሞራላውን እገዳ እናበየንካ እገዳና ንህዝቢ ኤርትራ ንምህሳ ኣይኮነን ዝብል ምምጽዳቕን ንብዓት ሓርገጽን ንዝኾነ የዋህ ዝምስጥ ወይ ዘጋግ ክኸውን ኣይክእልን መንግስትን ህዝብን ኤርትራ ነዚ ዘይሕጋዊ በይናዊ እገዳ ብቃልን መንፈስን እናውገዙ ንኹሉ ፈታዊ ፍትሕን ሓርነትን ናጻን ልዕላውን ህዝብታትን ሓይልታትን ናይ መኸተ ምሕዝነቱ ክሕይል ይምሕፀን ሚኒስትሪ ዜና ኣስመራ 13 ሕዳር 2021